ሓንቲ ጥምቀት ንኣምን፣ ትንሳኤ ሙታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። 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 ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። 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 ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ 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 ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓይልታት ምሳና ኩን፣ ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብሪ ዝተሰገደልካ ቅዱሰ ጽሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና ምስጋና። ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም። ብሕልናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰላም ለኪ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናፍቆት ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕለና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ። ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ውእቱ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሓድገልና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕቢ ኢልካ ኢኻ ንሕሩያትካ ሰናያት ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ፣ ንህዝብኻ ምድሓን ንስኻ ኢኻ። ክትረአ ብፍቓድካ ተገለጽካ፣ ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅርብ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ ትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ንኣእጋርና ካብ መንደልሃጽ ነዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርድእትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። እንተ ማሕፀና ዘጾረከ እግዚኦ ተሣሃለነ። እንተ አእዳዊሃ ለገሰሳከ እግዚኦ ተሣሃለነ። እንተ አብራኪሃ ለአጸናከ እግዚኦ ተሣሃለነ። እንተ አጥባቲሃ ለአጸናከ እግዚኦ ተሣሃለነ። በእንተ ከናፍሪሃ ለሳማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተግዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። እንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ግንዘትከ እግዚኦ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ትሳእለኒ። በእንተ ገራዳ እንተ ዕርገትከ። እግዚኦ ተሳሃለኒ። በእንተ ሥጋከ ወደምከ። እግዚኦ ተሳሃለኒ። እንተ ዳግም ምጽአትከ። እግዚኦ ተሳሃለኒ። እንተ ዳግም ምጽአትከ። እግዚኦ ተሳሃለኒ። እንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠብለልከ ዘተሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ይዘምር ከከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘልቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተመቀልከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ ርግብ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዓውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸብኡከ መልታእት ይህክም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጠበሱከ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቅሉከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቀጸሉከ አግለሶከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአፀሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐስከ እስከ ደመ ወማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘዐረገ ሐንሰ ሰማያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ምድር። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አብስኡ። ማርያም በቃለ ስብሐት ወአጽምኡ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል። ምሕረተ አብ ወእመበግዑ። ቡርክት ኣንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስም አምላክነ። ኦ እግዚአብሔር አብ ኣኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃን እሰ ምግባሮሙ ምህሮሙ ለነሰ ምግባረ ሠናይ ለእለ መሃርከነ። ትሰመይ መሐረነ። መሐረነ አብ። ተሣሃለነ ወልድ መንፈስ ቅዱስ መሐሪ ተዘከረነ ሳይ ሃሌሉያ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ተሣሃለነ ወልድ መንፈስ ቅዱስ መሐሪ ተዘከረነ ሳይል። ንፌኑ ስብሐተ ወለከ ነዐርግ አኮቴ። መሐረነ መሐሪ ኃጢአተነ አስተስሪ። ተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር አምላክነ። መድኃኒነ ኢየሱስ ክርስቶስ ተሣሃለነ። ዘእምኀቤ በብዝኃ ምሕረት ደምስስ አበሳነ። ፈኑ ሣህለከ ላዕሌነ። እስመ ዘእምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ተሣሃለ መሐሪ አንተ። ወብዙኅ ሣህልከ ለኵሎም እለ ይጼውዑ። ጸውዑከ በጽድቅ። ሰማይ ወትረ። ዘውስተ አድኅኖ። ሰአሊ። ውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ተሣሃሎ ይፈኑ ለነ ሣህሎ። እስመ አብ የአክል ለዘሣህሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። ኰቴት ሎቱ ይደሉ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ ተስፋየ። አኮኑ። እግዚአብሔር። ውስተ እዴከ እግዚኦ አማሐፅን ነፍስየ። አምላከ ምሕረት። አማሐፅን ነፍስየ። ንጉሠ ስብሐት። አማሐፅን ነፍስየ። ወአምላክየ። አማሐፅን ነፍስየ። ምግባረ እኩይ አድኅና ለነ። አብ አምላከ ምሕረት። ነፍሰ። አብ ንጉሠ ስብሐት። ነፍሰ። ለእግዚእየ ወአምላክየ። ነፍስየ። ኵሎ ምግባረ እኩይ አድኅና ለነፍስየ። አምላከ አማሐፅን ነፍስየ። ንጉሠ ስብሐት። ኣማኅፅን ነፍስየ። ኣማኅፅን ነፍስየ። ንስኣሎ። ለአምላክነ ጻድቅ እስመ ጽድቅ ቃሉ። ኣምላከ ነዳያን ረዳኤ ምንዱባን። ዘይክል ኵሎ ወአልቦ ዘይሰአኖ። ኣምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ይክል ኵሎ ወአልቦ ዘይሰአኖ። ኣምላከ ነዳያን ወተስፋ ቅቡጻን። ናቤከ ተማኅፀነ። ወበከመ ዐቀብከነ እምነግዕ እስከ ሰግዕ ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግዕ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ። ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቱ ወስእለቶ ለዕዝራ ተወከፍ ምህላን። ሰላመከ ሀበነ እማእከሌነ ኢትርሐቅ። ወሚጥ መዓተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገድ። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ሃሌ ሃሌሉያ። ማኅደረ ሰላም ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ሐዋርያ። ባርከኒ ኣባ እንሳኤ በረከት በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሳኤ በረከት። ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ዓለም ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኩሉ ነገር። ወለዓለመ ዓለም። ሃሌሉያ። ሰላም አብ ሰላም ወልድ ወሰላም መንፈስ ቅዱስ የሀሉ ማእከሌክሙ። ዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወእኅቶም ለመላእክት ላቲ ይደሉ ክብር ወስብሐት። ወለወልዳ አምልኮ ወስግደት በምድር። ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ። መሐረነ። መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ። በእንተ ጻድቃን መሐረነ ክርስቶስ። መሐረነ ክርስቶስ። በእንተ ጻድቃን መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። ማርያም ምሕረተ ወልድኪ ያውፅአነ ማርያም ሰአሊ ለነ ማርያም እሳቱ ተግባረ ደዊሁ ለወልድኪ ንትባረክ ኩሎ ወኩሎ ሌሊተ። ኃጢአተ ዘገብረ በእንተ ማርያም ቀዳሚ እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ቀቦ ለኵሎሙ ሕዝበ ክርስቲያን። እግዚኦ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። ነፍሰ አቡነ እንጦንዮስ። ለጳጳሳቲነ መቃርዮስ ወሲኖዳ። ለሀገሪትነ ኤርትራ። ለዛቲ ሀገር። ለመካንነ ደብረ ሰላም መድኃኔ ዓለም። ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሓኳሕ ኣብሉ ክኽፈተልኩም ኢልካና ኢኻ እሞ ኣምላኽና። በዚ ቅንያት ጾም ድማ ምስ ምህልላ፣ ምስ ጸሎት ኣሰኒና ንጾሞ ዘለና ጾም ኣምላኽና ኣብ ቅድሜኻ ቅቡል፣ ንስኻ ትፈትዎ፣ ንስኻ ትሪኦ ጾምን ጸሎትን ሱባኤን ግበረልና። ኣሜን። ብእምነት ተመሊእና፣ ብቅዱስ መንፈስካ ተመሪሕና ክንጾሞ እሞ ኣምላኽና፣ ኣብዚ ምድሪ ሰላም፣ ረድኤት፣ በረኸት፣ ኣብ ሰማይ ድማ ህይወት ክንረኽበሉ ንስኻ ሓግዘና። ኣሜን። ንኹሉ ህዋሳትና ኣምላኽና ካብ ሕማቕ ነገር ኣጽመና። ኣሜን። ቅዱስ እግዚኣብሔር ኣምላኽና፣ ዑደተ ሆሳኢናኻ፣ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ኣብ ሕማም ዘለዉ ፈውስኻ፣ ኣብ ሓዘን ዘለዉ ምጽንናዕኻ፣ ጠምዮም ጸሚኦም ዘለዉ ድማ ኣምላኽና በረኸትካ፣ ተኣሲሮም ዘለዉ ምፍታሕኻ፣ ኣብ ጸበባ፣ ኣብ መከራ፣ ኣብ ሽግር ዘለዉ ድማ መሰረቕ ትፈጥረሎም ስለ ኩሎም ንልምነካ። ኣሜን። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና፣ ወሊድና እነዕብዮም ዘለና ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ኣሜን። ኣምላኽና፣ እዚ ጾም እዚ ድማ ብንስሓ ተነሲሕና ናብ ቅዱስ ስጋኻን ናብ ክቡር ደምካን እንቐርበሉ ጾምን ጸሎትን ሱባኤን ግበረልና። ኣሜን። በረኸት ኣዴና ቅድስት ድንግል ማርያም ክፈለና። ኣሜን። መላእኽትኻ፣ መላእኽቲ ምሕረት ልኢካ ድማ ተራድኣና፣ ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን፣ ሎምን ኩሉ ሰዓት ንዘለኣለም ኣለም። እግዚኦ። ሰላም ለኩልክሙ። ምስለ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ፣ ግና ኸኣ ኣይረኣዩን። ነዚ ንስኻትኩም እትሰምዑ ዘለኹም ክሰምዑ ደለዩ፣ ግና ኸኣ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እዩ ዘልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ረስየነ ድልዋነ ሰሚዐ ወንጌል ቅዱስ። ይኄይስ ኅዳጥ ዘበጽድቅ እምብዙኅ በለኃጥኣን፣ እስመ ይትቀጠቀጥ ኃይሎሙ ለኃጥኣን። ይኄይስ ኅዳጥ ዘበጽድቅ እምብዙኅ በለኃጥኣን፣ እስመ ይትቀጥቀጥ ኃይሎሙ ለኃጥኣን። ኅዳጥ ዘበጽድቅ እምብዙኅ በለ ኃጥኣን እስመ ይትቀጥቀጥ ኃይሎሙ ለኃጥኣን። እስመ ይትቀጥቀጥ ኃይሎሙ ለኃጥኣን። እስመ ይትቀጥቀጥ ኃይሎሙ ለኃጥኣን። ሃሌሉያ። ቁሙ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ኣምላኽና፣ እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ተረዲእና፣ ብጽሞና ሰሚዕና ክንነብረሉ፣ ብመንፈስ ክንዓብየሉ፣ መገድኻ ክንሕዘሉ፣ ናብ ሰማይ ክንጥምተሉ እስኻ ሓግዘና። ጾምና፣ ጸሎትና፣ ሱባኤና ድማ ተቐበለልና። እስኻ ትፈትዎ፣ እስኻ ትሪኦ፣ እስኻ ትቕበሎ ግበረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና፣ ፈተና ኣይተእትወና፣ መንግስቲ ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አውፈይኩከ ውሁየ ዲያቆን። መንግስተ ሰማይ አቅሪባ ሎሙ እመኑ ተነስሑ። ኣውሎጂዮስ ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 16 ካብ ቁጽሪ 8 ክሳብ 13። ካብ ደቂ ብርሃንሲ ደቂ እዛ ዓለም እዚኣ ኣብ ወለዶኦም ይባላሓቱ እዮም እሞ፣ ነቲ ዓመፀኛ ኣዛዚ ብልቦና ስለ ዝገበረ ጐይታኡ ነኣዶ። ኣነ ኸኣ ምስ ተወዳእኩም ኣብ ናይ ዘለኣለም ኣባይቶም ምእንቲ ክቕበልኹምሲ ብገንዘብ ዓመፃ ንርእስኹም ዓርብ ግበሩ እብለኩም ኣለኹ። ብሒደት እሙን ዝኾነ ብብዙሕ ድማ እሙን እዩ፣ እቲ ብሒደት ዝዕምፅ ድማ ብብዙሕ እውን ዓማፂ እዩ። እምበኣር ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ? ብናይ እማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ? ሓደ ግዙእ ንኽልተ ጐይታታት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገረ ሙጂን ኣምላክን ምዳን ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ። ዘኢይመውት ወዲበ ስብሐት ለመንፈስ ይእዜኒ ወዘልፈኒ። ዓለም። አሜን። ለይኩን ቅዱስ ስሉስ እግዚአብሔር ሕያው ተሣሃለ። ሥጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእቍትዎ ለአምላክነ። ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሠረተ ባተ ንዓቃበ ኣልባብና ዓይኒ ልብናና ዘብራህካልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካልና ንስኻ ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ፣ ዘይጠፍእ ከኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ኦ ጎይታ፣ ንውድሰካ ኣሎና፣ ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ። ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ባሮት ኣትያት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንወድሰካ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ንዘኽታማት ዝኣሊ፣ ነታ ምራም ዝጋምናታ እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቅኑዕ መርሃ ዝህብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኢሄዘ ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና ጸሎትና ሱባኤና ተቐበለልና። ዑደተ ሆሳዕናኻ ብርሃነ ትንሣኤኻ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ክብሪ ምስጋና ንዕኡ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ከይንሓምም ጥዕና፣ ከይንደክም ሓይሊ፣ ከይንዕንቀፍ ምርኩስ ኮይኑ ነዚ ጾም ምስ ምህልላ ምስ ጸሎት ኣሰኒና ክንጾሞ ናብ ቅዱስ ቦትኡ ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። ከምዛ ኣብ ምድራዊት ቤቱ ተኣኪብና ዘለና ድማ ኣምላኽና መወዳእታና ኣጸቢቑ ቁጽርና ከይጎደለ ኣብታ ሰማያዊትን ዘለዓለማዊትን ቤቱ ድማ ንኹልና ክፍሊ ክህልወና ቅዱስ ፍቓዱ ይኹነልና። እቶም ኩልኹም ብመራኸቢ ብዙሃን ኣብ ዝተፈላለየ ኩርናዓት ዓለም ኮንኩም ምሳና ነዚ ናይ ሰርኪ ጸሎተ ምህለላ ሓቢርኩም ዘለኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ እቲ ምሉእን ፍጹምን ዝኾነ ሰላም እግዚኣብሔር ኣምላኽና ንዓኻትኩም ይኹን። ንቐድም ኣቢልና ወንጌል ሉቃስ ምዕራፍ 16 ካብ ቁጽሪ 18፣ ይቕረታ፣ ካብ ቁጽሪ 8 ክሳብ 13 ኣንቢብና ነርና። ደጊመ ከንብቦ እየ። ካብ ደቂ ብርሃንሲ ደቂ እዛ ዓለም እዚኣ ኣብ ወለዶኦም ይባላሓቱ እዮም እሞ፣ ነቲ ዓመፀኛ ኣዛዚ ብልቦና ስለ ዝገበረ ጐይታኡ ነኣዶ። ኣነ ኸኣ ምስ ተወዳእኩም ኣብ ናይ ዘለኣለም ኣባይቶም ምእንቲ ክቕበልኹምሲ ብገንዘብ ዓመፃ ንርእስኹም ኣዕሩግ ግበሩ እብለኩም ኣለኹ። ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምፅ ድማ ብብዙሕ እውን ዓማፂ እዩ። እምበኣር ብገንዘብ ዓመፃ እሙናት ካብ ዘይትኾኑ ንጥሪት ሓቂ ሕድሪ ዝህበኩም መን እዩ? ብናይ እማትኩም እሙናት ካብ ዘይትኾኑስ ናትኩም ዝህበኩም ደኣ መን እዩ? ሓደ ግዙእ ንኽልተ ጐይታታት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነተን ዘለዋና ቁሩብ ደቓይቕ ካብዛ ዘንበብናያ ወንጌል ሉቃስ ምዕራፍ 16 ቁጽሪ 10 ከም መበገሲ ገርና ክንመሃር ኢና እሞ፣ ኣብዛ ሰዓት እዚኣ ድማ እቲ ጐይታ ቃል ዝኾነ መድኃኔ ዓለም ኣባይ ሓዲሩ ክዛረበና፣ ብመንፈሳዊ ጨው ዝተቓመመ ቃሉ ከዛርበኒ፣ ንኹልና ድማ ዝኸውን ጎደለና ዝምልእ፣ መገድና ዝቕንዕ ኣባይ ሓዲሩ ክምህረና ኩልኻትኩም ኣብ ጸሎትኩም ዘኩሩኒ። ንእንሰምዖ ቃሉ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ካብ ዝሓለፈ ሰንበት ከም ተነግረና ክሳብ ቀዳም 16 ኣነ ቅዱስ እየ እሞ ቅዱሳን ኩኑ ዝብል ጽሑፍ ስለ ዘሎ፣ ከምቲ ትጸውዓኩም ቅዱስ ዝኾነ ንስኻትኩም እውን ቅዱሳት ብኹሉ ህዋሳትና፣ ብኹሉ ኣካይዳና ቅዱሳት ኣብ ቅድሚ ኣምላኽና ቅዱሳን ኮይንና ክንርከብ እንተ ደኣ ኮይንና፣ ኣብ ቅድሚ ኣምላኽና ኣቐዲምና እንታይ ክንከውን ኣለና? እሙናት ኮይንና ክንርከብ ኣሎና። እሙናት ኮይና ተዘይተረኺብና፣ ቅድስና ካብ ንጽህንኡ ድማ ንጽህና ክንካፈል ኣይንኽእልን ኢና። ኣብ ቅድሚኡ እሙናት ኮይንና እንተ ደኣ ተረኺብና፣ ካብ ንጽህንኡ ድማ ንጽህና ተኻፈልቲ ክንከውን ንኽእል ኢና እሞ፣ ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምፅ ድማ ብብዙሕ እውን ዓማፂ እዩ። ኣብ ምስላ ኣቦታትና ኣዘራርባ እንታይ ኣሎ? ሰብ ብጨርቂ እሙን ተዘይኮይኑሲ ብወርቂ ድማ እሙን ክኸውን ኣይክእልን እዩ። እምበኣር ኣብዚ ድማ ብሒደት እሙናት ክንከውን ተዘይክኢልና፣ ብብዙሕ ድማ እሙናት ክንከውን ኣይንኽእልን ኢና። ኣብ ወንጌል ማቴዎስ ምዕራፍ 25 ቁጽሪ 21፣ እቲ ጐይታኡ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ" በሎ። ስለ ቃሉ ኣምላኽና ምስጋና ይብጽሓዮ። እቲ በዓል ሓሙሽተን እቲ በዓል ክልተን በተን ዝተዋህበወን ብሓሙሽተን ብኽልተን እሙናት ኮይኖም ስለ ዝተረኽቡ፣ "ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ፣ ኣብ ብዙሕ ክሸመካ እየ፣ ናብ ሓጐስ ጐይታኻ እቶ" በሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ነዚ ጾም እዚ ሎሚ ጥርጥርና ናብ ጽንዓት፣ ጎደሎና ናብ ምልኣት፣ ድኻምና ድማ ናብ ሓይሊ ንመጸሉ ጾምን ጸሎትን ሱባኤን ጌርና ክንጥቀመሉ እሞ፣ ኣብ ቅድሚ ኣምላኽና ድማ ከከምቲ ዝተዋህበና፣ እንተ ብብዙሕ እንተ ብሒደት እሙናት ኮይንና ክንርከብ እሞ፣ ኣብ ቅድሚ እቲ ዝለኣኸና፣ ኣብ ቅድሚ እቲ እሙን ኮይንና ዝተረኸብናዮ ጐይታ ድማ፣ ሕያዋይ ዝብል ስም ክወሃበና፣ ብውሒደት ተኣሚንኩም ኢኹም እሞ፣ ኣብ ብዙሓት ክሸመኩም እየ፣ ናብ ሓጐስ ጐይታኹም እተዉ ዝብል ክንሰምዓሉ፣ ነዚ ጾም እዚ ሎሚ ብቕድስና፣ ብንጽህና፣ ብእምነት ተመሊእና፣ ብቕዱስ መንፈሱ ተመሪሕና ክንጾሞ ይግብኣና። ካብ ልምድን ባህልን ንውጻእ። ጾም ተጀመረ፣ ጾም ተወድአ ኣይኮነን። ሰዓት ክንደይ ኮይኑ ክንምሳሕ፣ ሰዓት ክንደይ ኮይኑ ክንበልዕ ኢልና፣ እሱ ኣይኮነን። እሱ ካልኣይ እዩ። ብኹሉ ነገርና እሙናት ኮይንና ክንርከብ፣ ነቲ ዝጎደለና ክንመልኣሉ፣ ነቲ ዝጎበጠ ከነቕንዓሉ፣ እዚ ጾም እዚ ኣምላኽና ዝደልየና ዘሎ። በዚ ሰሙን እዚ ድማ ኣነ ቅዱስ እየ እሞ ንስኻትኩም ድማ ቅዱሳን ኩኑ። እቲ ዝጸውዓኩም ቅዱስ እዩ እሞ ንስኻትኩም ድማ ብኹሉ ንብረትኩም ቅዱሳን ኩኑ ኢልና እዩ እሞ እሙናት ኮይንና ተረኺብና። በዛ ቅድስቲ ሰሙን ድማ ቅዱሳት ኮይንና ክንርከብ ይግብኣና። ኣብ ዕብራውያን እውን ምዕራፍ 3 ቁጽሪ 1ን ቁጽሪ 2ን፣ ስለዚ ኸኣ ኣቱም ካብ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ይብል ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ስለዚ ኣቱም ካብ ሰማያዊ ጽውዓ ግደ ዘለኩም ቅዱሳን ኣሕዋተይ፣ ኩልና ሰማያዊ ጽውዓ ኣለና። ንኩልና ዝጽውዓና ዘሎ ሰማያዊ ኣምላኽ እዩ። ካብ ሰማይ ጽውዓ ግደ ዘለኩም ቅዱሳን ኣሕዋተይ ይብል ኣሎ። ከምቲ ሙሴ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ዝሾሞ ድማ እሙን ዝኾነ ኢየሱስ ናይ ምእማንና ሃዋርያ ሊቀ ካህናት ነቕልብ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ጾም እዚ ናብ ጎይታ ነቕልበሉ፣ ንሙሴ ንመስለሉ፣ ጽዋዓና ድማ ካብቲ ሰማያዊ ጽዋዓና ድማ ሰማያዊ ጽዋዓ ምዃኑ ፈሊጥናን ተረዲእናን ኣብ ቅድሚ እቲ ዝጽውዓና ዘሎ፣ ኣብ ቅድሚ እቲ ኣርኣያ ዝኾነና ዘሎ ናብኡ እናቕለብና እሙናትን ቅዱሳትን ኮይንና ክንርከብ እግዚኣብሔር ይደሊ ኣሎ። ጸዋዒና ሰማያዊ እንተ ደኣ ኮይኑ፣ ነቲ ዝጽውዓና ዘሎ ሰማያዊ ድማ ንዕኡ ሰሚዕና ኣብ ተልእኾና፣ ኣብ ኣገልግሎትና፣ ኣብ ዕዮና እሙናት ኮይንና እንተ ደኣ ተረኺብና፣ እንታይ ኢና ንሕና? ሰማያውያን ኢና። ምኽንያቱ እቲ ዝጽውዓና ዘሎ ሰማያዊ እዩ። ሕጂ ፍቓዱ ተመሊእና፣ ሕጂ ቅዱሳት ተኾይንና፣ ሕጂ ድማ እሙናት እንተ ደኣ ኮይንና፣ ንሕና እውን ጽባሕ ንግሆ ካብዛ ክራይ ዓለም፣ ካብዛ ጫውጫው ዝመልኣ ዓለም ምስ ከድና ሰማያውያን ኢና። እሞ ጸዋዒና ንፍለጥ። እሙናት ኮይንና ኣብ ቅድሚኡ ንረኸብ። ሃዋርያ ጳውሎስ እውን ናብቲ ናይ መንፈስ ወዱ ናብ ጢሞቴዎስ፣ ኣብ ቀዳማይ ጢሞቴዎስ ምዕራፍ 6 ቁጽሪ 12፣ ጽቡቕ ገድሊ እምነት ተጋደል፣ ነታ ተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ስለ ቃሉ ኣምላኽና ምስጋና ይብጽሓዮ። ጽቡቕ ምኽሪ፣ ሰናይ ምኽሪ ሃዋርያ ጳውሎስ ነቲ ናይ መንፈስ ወዱ፣ ነቲ እሙን ወዱ ንጢሞቴዎስ ቀደም፣ ሎሚ ድማ ንዓይ ንዓኻትኩም ጽቡቕ ገድሊ እምነት ተጋደሉ ይብለና ኣሎ። ነታ ዝተጸዋዕኹምላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። ክርስትና ኣጽኒዕኻ ምሓዝ እዩ። ሓደ እኳ ከይዝርፈካስ፣ ኣኽሊል ነቲ ዘለካ እንታይ ግበሮ? ኣጽኒዕኻ ሓዞ። እሞ ገድልና ጽቡቕ ገድሊ እምነት ተጋደል። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ጽቡቕ ገድሊ እምነት ክንጋደል፣ ነታ ዝተጸዋዕናላ ድማ ኣብ ቅድሚ ብዙሓት ኣብ ዝኾነ ቦታ ኣብ ዝኾነ ግዜ ኣብ ዝኾነ ኩነታት እሙናት ኮይና ክንርከብ። ሎሚ እኮ ገጽ ሰብ ርኢና ክንዛረብ ንፈርሓሉ፣ ነቶም ዝሰምዑና ርኢና ንዓታቶም ዝጥዕም እንዛረበሉ፣ ኣብ ክንዲ ገጽ ኣምላኽ ዘፍርሓና ገጽ ሰባት መለኮት ዝኾነና ብዙሓት ኢና ዘለና። ግን ኣብ ዝኾነ ቦታ፣ ኣብ ዝኾነ ግዜ፣ ኣብ ዝኾነ ኩነታት፣ ይኽፋእ ይጸብቕ፣ ይጽበብ ይርሆ፣ ኩሉ ግዜ ንምስክር ጽቡቕ ምእማን እተኣመንናላ ህይወት ዘለኣለም ኣጽኒዕና ክንሕዛ ሃዋርያ ጳውሎስ ሎሚ እውን ይመኽረና ኣሎ። ንሕና ብውሽጥና ነቲ ጽቡቕ ምእማን እተኣመንናሉ ህይወት ክሳዕ ዘለኣለም ክንሕዞ ደሊና ብውሽጥና እንተ ደኣ ተበጊስና፣ ሓይሊ ኣምላኽ ኣይገድፈናን እዩ። ኣምላኽ ንበይንና ኣይሓድገናን እዩ። ምኽንያቱ ኣነ ክሳዕ መወዳእታ ዓለም ምሳኻ፣ ኩሉ መዓልቲ ምሳኻትኩም እየ። ሰብ ክልእኸካ ከሎ ኣብ ኣፍ ደገ እዩ ዘብጽሓካ፣ ብድሕሪኡ እዩ ዝምለስ። ኣምላኽና ግና ለኣኺ ከሎስ ምስ ተለኣኸ ድማ እንታይ እዩ? ይኸይድ እዩ። ልኢኹ ስቕ ኣይብልን እዩ። ኣብ ዘፍጥረት እውን፣ ኦሪት ዘፍጥረት ምዕራፍ 39 ቁጽሪ 3ን 4ን፣ ጎይታኡ ኸኣ እግዚኣብሄር ምስኡ ከም ዘሎን ንሱ ዝገበሮ ኩሉ ድማ እግዚኣብሄር ኣብ ኢዱ ከም ዘቕንዓሉን ረኣየ። ዮሴፍ ከኣ ኣብ ቅድሚኡ ሞገስ ረኸበ፣ የገልግሎ እውን ነበረ። ኣዛዝ ቤቱ ገበሮ፣ ዘለዎ ኩሉ ኸኣ ኣብ ኢዱ ሃቦ። ብየሕዋቱ ዝተሸጠ፣ እቶም ካብ ኣሕዋቱ ዝገዝእዎ ድማ ከም ሓደ ንብረት፣ ከም ሓደ ኣቕሓ ዝያዳ ተኸፊልዎም ከሲቦም እዮም ሸይጦሞ። ኣብቲ ዝተሸጠሉ ቤት ጎይታኡ ግና እግዚኣብሄር ምስኡ ነበረ። እቲ ከም ኣገልጋሊ ዝገዝኦ፣ እቲ ከም ኣገልጋሊ ክኾኖ ንዮሴፍ ዝቖጸሮሲ፣ ጎይትኡ እግዚኣብሄር ምስኡ ከም ዘሎን ንሱ ዝገበሮ ድማ እግዚኣብሄር ኣብ ኢዱ ከም ዝቐንዓሉን ረኣየ። መሰረት ናይ ምንታይ እዩ እግዚኣብሄር ምስ ዮሴፍ ዝነበረ? ኩሉ ዝገበሮ ድማ ኣብ ኢዱ ዝቐንዓሉን ዝጽብቐሉን ዝነበረ እሙን ኮይኑ ስለ እተረኽበ። ምኽንያቱ እዚ እምነት እዚ ስቕ ኢሉ ጥራሕ ኣይኮነን ተረኺቡ። ሎሚ ሰብ ንምንዝርና፣ ንዝሙት ካብ ቦታ ናብ ቦታ ኸይድ፣ እሱ ግን ምንዝርና ኣብ ቤቱ፣ ኣብ ቤት እንዳ ጎይትኡ ከሎ፣ እታ ሰይቲ ጎይትኡ ተኾሓሒላ ናይ ዝሙት ክዳን ተኸዲና ዓዲማቶ። ጎይታይ ብጀካ ኣባኽሲ ኣብ ኩሉ ስልጣን ሂብኒ እዩ። ኣብ ቤቱ እውን እንታይ ከም ዘሎ ኣይፈልጥን እዩ። ኩሉ ብትሕተይ እዩ፣ ኩሉ ብኢደይ እዩ እሞ ኣብ ቅድሚ እግዚኣብሄርን ኣብ ቅድሚ ዝኣመነኒ ጎይታይሲ እሙን ኮይነ ደኣ ርከብ እምበሪ ምስ ሰይቲ ጎይታይ ዝፍጽሞ ነገር የብለይን ኢሉ እሙን ኮይኑ ስለ ዝተረኽበ እዩ። ዮሴፍ ከኣ ኣብ ቅድሚኡ እንታይ ረኸበ? ሞገስ ረኸበ። የገልግሎ ድማ ነበረ። እሙን ኮይኑ ስለ እተረኽበ ሞገስ ረኸበ። ከም ጊላ ኮይኑ ዝኣተወ ድማ ኣዛዝ ኩሉ ቤቱ ገበሮ፣ ዘለዎ ኸኣ ኩሉ ኣብ ኢዱ ሃቦ። ብድሕሪኡ ድማ ኣምላኽና ጥዑም እዩ፣ ናይ ሙሉእ ግብጺ ፕራይም ሚኒስተር መራሒ ገበሮ። ክብሪ ንዕኡ ይኹን። እግዚኣብሔር ተዕብዩ መን የንእስ? እግዚኣብሔር ተጸቢቑ መን የኽፍእ? እግዚኣብሔር ልዕል እንተቢሉ መን ንታሕቲ ይድርቢ? ጥራሕ ንሕና ኣብ ቅድሚ እንታይ ኣምላኽና እሙናት ኮይንና ንረኸብ። ዝብለና ንግበር፣ ተኣዘዝናዮ ንፈጽም። ቅዱስ እየ እሞ ቅዱሳት ኩኑ፣ እሙናት ኣብ ቅድሚኡ ንኹን። ኣብ ምሳሌ እውን ምዕራፍ 27 ቁጽሪ 18፣ ንበለስ ዝከናኸን ፍሬኣ ይበልዕ፣ ንጎይትኡ ዝከናኸን ከኣ ይኸብር ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንበለስ ዝከናኸን እንታይ ይገብር? ፍሬኣ ይበልዕ። ኣብ ቅድሚ ጎይትኡ እሙን ኮይኑ፣ ንጎይትኡ ዝከናኸን፣ ንጎይትኡ ዝእዘዝ፣ ንጎይትኡ ዘኽብር ድማ እንታይ ይኸውን ይብል ኣሎ? ኣብ ቅድሚ ጎይትኡ ድማ እንታይ ይኸውን? ይኸብር። ምኽንያቱ እሙን እንተ ደኣ ኾንካ ክብረት ኣሎ፣ ቅድስና ኣሎ፣ ኩሉ ጸጸቡቑ ኣሎ። ንሕና ጥራሕ ኣብ ቅድሚ እቲ ኩሉ ዘለዎ ኣምላኽና እንታይ ኮይንና ንረኸብ? እሙናት ኮይንና ንረኸብ። ኣብ ቤት እቲ እሙን ኣምላኽና ሓጎስ ኣሎ፣ ደስታ ኣሎ፣ ክብሪ ኣሎ፣ ቅድስና ኣሎ፣ ኩሉ ጽቡቕ ነገር ኣሎ። ኣብ ወንጌል ሉቃስ ምዕራፍ 12 ቁጽሪ 37፣ እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮት እቲኣቶም ብፁዓን እዮም። ተዓጢቑ ኣብ መኣዲ ከም ዘቐምጦም፣ ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ። ስለ ቃሉ ኣምላኽና ምስጋና ይብጽሓዮ። ጎይትኦም ክመጽእ ከሎ፣ ኣምላኾም ክመጽእ ከሎ፣ እቲ ቅዱስ ክመጽእ ከሎሲ፣ ነቒሖም፣ እሙናት ኮይኖም ዝተረኽቡ ባሮትሲ፣ እቶም ባሮት እቲኦም ብፁዓን እዮም። እቲ ዝለኣኾም ቅዱስ ድማ ተዓጢቑ ኣብ መኣዲ ከም ዘቐምጦም፣ ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ መጸዋዕታ ክብሪ እዚ ሎሚ ንዓይ ንዓኹም እዩ። ታሪኽ ኣይኮንናን ንትርኽ ዘለና። መጽሓፍ ቅዱስ ታሪኽ ኣይኮነን፣ ህያው እዩ። ነበረ ኢልካ ዝዝንቶ ኣይኮነን። ትማሊ፣ ሎሚ፣ ንዘለኣለም ኣለም ቃል ኣምላኽ ስለ ዝኾነ ህያው እዩ። ሰማይን ምድርን ክሓልፍ ከሎ፣ ቃል ኣምላኽና ግና ኩሉ ግዜ ህያው እዩ። እሞ ንሕና ድማ ነቲ ህያው ዝኾነ ኣምላኽና፣ ኣብታ መወዳእታ ቁጽሪ 13 እተነበትልናሲ፣ ሓደ ግዙእ ንኽልተ ጎይተት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩም፣ ኣይትኽእሉን ኢኹም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንገንዘብን ንኣምላኽን ንኽልተ ጎይቶት ክንግዛእ ኣይንኽእልን ኢና። ወይ ነቲ ሓደ ጸሊእና ነቲ ሓደ ንፈቱ፣ ወይ ድማ ነቲ ሓደ ተኣዚዝና ነቲ ሓደ ንንዕቕ እዩ ዝብለና ዘሎ። እሞ ንመን ተተገዛእና፣ ንመን ተተኣዘዝና፣ ናይ መን ተኾንና፣ ኣብ ቅድሚ መን እሙናት ኮይንና እንተተረኸብና እዩ ዝሕሸና? ኣብ ቅድሚ ጎይታና። ኣብ ቅድሚ ጎይታና። ከምዚ ክብል ከሎ ቃል ኣምላኽ ገንዘብ ኣይትሓዙ፣ ገንዘብ ድማ ኣይትጠቀሙ ኣይኮነን ኣይበለን። ገንዘብ ግና መሳርሒ መናበሪ ብዚ ምድሪ እዩ። ምኽንያቱ ገሊኦምሲ ንገንዘብ ክብሉሲ ካብ እምነት ዘንበሉ ኢሉ። ፍቕሪ ገንዘብሲ ሱር ኩሉ ኽፍኣት እያ ኢሉ። ኣብ ቀዳማይ ጢሞቴዎስ ምዕራፍ 6። እሞ እቲ ገንዘብ ክፍኣት ዘምጽኣልና፣ ካብ እምነትና ዘዘንብለና፣ ኣብ ቅድሚ ኣምላኽና ድማ እሙናት ከይንኸውን ሰንከልከል ዘብለና ከይከውን እምበር ገንዘብ ኣይትሓዙ ኣይኮነን። ክንናባበረሉ ሰሪሕና ጥራሕ ነምጽኣዮ፣ ደኺምና ጥራሕ ነምጽኣዮ፣ ብሓቂ ጥራሕ ነምጽኣዮ እምበር ገንዘብ ኣይትሓዙ ኣይበለን። ነቲ ወሃብ ገንዘብ ግን ምስቲ ዝሃበና ገንዘብ ምስኡ ከይነናጻጽሮ፣ ነቲ ወሃቢ ገዲፍና ኣብቲ ዝተቐበልናዮ ከይንንብርከኽ፣ ንዕኡ ከይንግዛእ፣ እሱ ገዛኢና ከይከውን፣ ንዕኡ ድማ ከይነምልኽ እዩ እቲ ቃል። በዚኣ ገረ መልእኽተይ ክዓጹ እየ። ኣብ ቀዳማይ መልእክቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ቁጽሪ 1ን ቁጽሪ 2ን፣ ከምኡ ኸኣ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸረና። ምስናይዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ካብቶም መገብቲ ኣምላኽ፣ ካብቶም ኣምላኽ ይሾሞም፣ ካብቶም ኣምላኽ ዝጸውዖም፣ ካብቶም ኣምላኽ ዝለኣኾም ኩሎም ነፍሲ ወከፍሲ እንታይ ኮይኖም ክርከቡ ኣለዎም? እሙናት ኮይኖም ክርከቡ የድሊ ኣሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እሙንን ኣማንን በበይኑ እዩ። ሎሚ እሙን እዩ ተሳኢኑ። ኩሉ ክርስትያን እየ ዝብል፣ ኩሉ ኦርቶዶክሳዊ እየ ዝብል፣ ግን እሙን መን እዩ? ኣብ ተዋህድነቱ፣ ኣብ ክርስትያንነቱ ክሳዕ ሞት እሙን ኮይኑ ዝርከብ ዘሎ ሎሚ መን እዩ? እሙን ኮይኑ፣ ነፍሲ ወከፍ ኣገልጋሊሲ እሙን ኮይኑ ክርከብ የድሊ ኣሎ ኢሉ። ኣርእስትና እውን እሳ እያ ነይራ ማለት እዩ። ምኽንያቱ ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምፅ ድማ ብብዙሕ እውን ዓማፂ እዩ። እሙን ምዃን ኣብ ብዙሕ ኣይኮነን። ብሓደ ከይተኣመንካ ብክልተ ክትእመን ኣይትኽእልን ኢኻ። ብክልተ ከይተኣመንካ ብሰለስተ ድማ ክትእመን ኣይትኽእልን ኢኻ። እሞ ኣምላኽና በዚ ጾም እዚ ከምቲ ንሱ ዝሪኦ ዝደልዮን ገርና ክንጸውም እሞ ብኩሉ ንብረትና ኣብ ቅድሚኡ ቅዱሳን ኮይንና እንርከበሉ ጾምን እሙናት ኮይንና ድማ እንርከበሉ ጾምን ጸሎትን ሱባኤን ይግበረልና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ጾመ ልምዲ ንውጻእ፣ ካብ ጾመ ባህሊ ንውጻእ፣ ብመንፈስ ንመራሕ፣ ብእምነት ንመላእ። እሞ እዚ ጾም እዚ ቅድስና ክንረኽበሉ፣ እዚ ጾም እዚ ድማ ኣብ ቅድሚ ኣምላኽናን ኣብ ቅድሚ ኩሉን እሙናት ኮይንና ክንርከበሉ። እቶም ዝጥዕመና ብሕልፊ ኣብዚ ከባቢ ንቕመጥ ድማ ነዚ ጾም እዚ መጺእና ንጾምና ምስ ምህልላ ንጾምና ድማ ምስ ጸሎት ነሰንዮ። ከምቲ ናይ ሰሉስ ትምህርቲ ሃይማኖተ ኣበው፣ ከምቲ ናይ ዓርቢ ድማ መጽሓፍ ቅዱስ ትምህርቲ፣ ከምኡ ገርና ኣይንውሰዶ። ኣብ ገዛና ኮይንና ክንመሃር ንኽእል ኢና። ንጸሎት ኣብ ግዜ ጾም ግን ኣብዚ መጺና ኢና ክንምህለል ክንጽሊ ዘለና። እቶም ብስራሕ ብኹሉ ጸገም ዘይንኽእል እግዚኣብሔር ይፈልጥ እዩ። እቶም ንኽእል ግና ልምዲ ከይኮነና ነዘን ሽዱሽተ ሸውዓተ ረቡዕ ኣብዚ መጺና ጸሊና ሰጊድና ስርያላይሶን ኢልና ምስ ኣምላኽና ተዓሪቕና ንኺደለን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ሰሚዕና ክንገብር ገርና ድማ ክንጸድቕ ኣምላኽና ንኹልና ይሓግዘና። ብሩኽ ምሸት ይግበረልና። በስመ አብ ወወልድ ወመንፈስ ቅዱስ ወመንፈስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና ንርከብ ኣሎና ልደት ቤተልሔም ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኹሉ ዓለም መስዋዕተ ድሕነት መስዋዕተ ድሕነትና ክርስቶስ ቃል ኣምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምልኣት ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ ኣሜን ሃሌሉያ ኣልፋ ወኦሜጋ ኣልፋ ወኦሜጋ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። እምልኻ ኣምላኽ መሓረና፣ ኣምላኽ መሓረና፣ እንተ ንምጥቃው ይቕሬታ ሃበና፣ ይቕሬታ ሃበና። ኣንጽሃኒ ጎይታይ ካብ እከይ በደለይ፣ ካብ እከይ በደለይ። ናይዛ ጸልማት ዓለም ከይከውን ዕድለይ፣ ከይከውን ዕድለይ። ኣነስ ፈለጥክዎ ኣበሳይ በደለይ፣ ኣበሳይ በደለይ። ፍጹም ኣንጽሃኒ ምሕረት ግበረለይ፣ ምሕረት ግበረለይ። ኣምላኽ ኣሕዘንኩኻ፣ እከይ እውን ገበርኩ፣ እከይ እውን ገበርኩ። ይቕረ ክትብለኒ ቅድሜኻ ወደቕኩ፣ ቅድሜኻ ወደቕኩ። ቅድሜኻ ወዲቐ ክልምን ንዓኻ፣ ክልምን ንዓኻ። ጎይታይ መሓረኒ፣ ምውዳቐይ ርኢኻ፣ ምውዳቐይ ርኢኻ። ከም ብዝሒ ሳህልኻ ኣምላኽ መሓረና፣ ኣምላኽ መሓረና። ከምቲ ምሕረትካ እውን ይቕሬታ ሃበና፣ ይቕሬታ ሃበና። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኣልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ነፍሰይ ናብ ኣምላኽ ማዕቁባ፣ ኣእዳወይ ኣልዕል ናባኻ። ካብ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ ኣምልኸካ፣ ንጉስ ኢኻ እሞ ኣንግሰካ። ራእይ ክብርን ምስጋናን እግዚኣብሔር ኣምላኽና ይኹን። ኣምላኽና ዝማሬና፣ ዝማሬ መላእኽቲ ተቐበልካ ተቐበለልና። ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ ኢልካና ኢኻ እሞ፣ ኣምላኽና ኣብ ሓጎስና ምንጪ ሓጎስ ንስኻ ምዃንና ፈሊጥና ብመዝሙር ከነመስግነካ፣ ተጸበበና፣ ተጨነቐና፣ ተኸበደና ድማ ጭንቅና ተርሁ ዝኸበደ ተቕልል ንስኻ ምዃንካ ፈሊጥና ብእምነት ንጸሎት ክንነቅሕ ድማ ሓይሊ ሃበና። እዚ ንጸሞ ዘለና ጾም ኣምላኽና ገጽካ ምርኣይ ግበረልና። ኣብ እምነት እንጸንዓሉ፣ ኣብ ቅድሜኻ እሙናት ኮይንና እንርከበሉ፣ ካብ ቅድስናኻ ቅድስና እንካፈለሉ ጾምን ጸሎትን ሱባኤን ግበረልና። እስኻ ከም ትሪኦን እስኻ ከም ትቕበሎን ጌርካ ክንጸውም ኣምላኽና ሕጂ እውን ሓግዘና። ልምድን ባህልን ዘይኮነስ እንታይ ደኣ ብእምነት ተመሊእና ብመንፈስ ተመሪሕና ክንጾም እሞ ኣብዚ ምድሪ ሰላም፣ ረድኤት፣ በረኸት፣ ኣብ ሰማይ ድማ ህይወት ክንረኽበሉ ኣምላኽና እስኻ ሓግዘና። ነዚ ጾም እዚ እቶም ናብ ንስሓ ናብ ቁርባን ዘይቀረብና ዘለና ተነሲሕና ናብ ቅዱስ ስጋኻን ክቡር ደምካን እንቐርበሉ ጾምን ጸሎትን ሱባኤን ግበረልና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብዳሕነ ሰላም ኣብጽሓና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰሮ ፍጠረሎም፣ ኣብ ወፍሪ ዘለዉ ደሓን የእትወልና፣ ናብ ርሑቕ ናብ ቀረባ ዝገሹ ድማ ከም መገሻኦም ብደሓን ምለሰልና። ወሊድና እነዕብዮም ዘለና ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ብዕድመ ብጉብዝና ብንእስነት ዝመጽእ ኩሉ ፈታኒ ነገር ንስኻ ኣሳግረልና። ኣብ ክንዲ ፍቓድ ስጋ ፍቓድካ ኩልና ንሕናን ደቅናን ክንገብር ንስኻ ሓግዘና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ከምዚ ናብ ቤትካ ብደሓነ ሰላም ዝኣኻኸብካና ነናብ ቤትና ድማ ብደሓነ ሰላም ምለሰና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕድዋን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ድልዋነ ሰማያት። እግዚኦ መሐረነ ክርስቶስ እንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ።